ሰላም ሰላም ብሩኻት ናይዚ መደብ እዚ ተኸታተልቲ፣ ሰላም ንዓኻትኩም ይኹን። እምበኣር ገንሸል ኣምላኽን መጽሓፍ ህይወትን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና እሞ ንምድሓንና ዝኸውን፣ ንምብርባርና ዝኸውን ቅዱስ ቃል፣ ንምድሓንና ንህይወት ዝኾነና ክዛረብ እየ። ኣብቲ መጨረሽታ ሓደ ደቂቕ ክተርፎ ከሎ ብማእሰርቲ ናይ ኣጋንንቲ ትጭነቑ፣ ጸልማት ዘጎልብበኩም፣ ፍርሃት ዝውጥረኩም፣ ብሕማም እትሳቐዩ፣ ተደኒስኩም ዘለኹም፣ እግዚኣብሔር ሽሙ ሓያል እዩ፣ መንፈሱ ድማ ህያው እዩ እሞ ዘይቲ ሒዝኩም ተቐሪብኩም ጽንሑ። ንሕሙማት ክንጽሊ ኢና። ኣጋንንቲ ክወድቁ እዮም። ማእሰርትታት፣ ቡዳ፣ ጠንቋሊ፣ ኢደ ሰብ ኣባኻ ዘሸግረካ ዘሸግረኪ ክትሓዊ ኢኻ እሞ እመን ብየሱስ ክርስቶስ። እምበኣር ትምህርትና ገንሸል ኣምላኽን መጽሓፍ ህይወትን ብዝብል ኣርእስቲ ካብ ራእይ ዮሃንስ ምዕራፍ 20 ካብ 11 ክሳብ 15 ዘሎ ከንብቦ እየ እሞ ጸሊና ናብ ትምህርትና ክንሓልፍ ኢና። ስለዚ በዚ ኣርእስቲ እዚ ክዛረብ ከለኹ ስምካ፣ ስምክሲ ኣብዚ መጽሓፍ ህይወት ናይቲ ገንሸል ተጻሒፉ ዶ ኣይተጻሕፈን? ርእስኻ ዝፍትሽ፣ ህይወትካ ዝምርምር ሕቶ ናይ ህይወት እየ ክሰብኽ እሞ ኣስተውዒልካ ስማዕ። ንመጀመርያ ኢኻ ብፍላይ ትሰምዕ ዘለኻ። ዘይወሰንካ እንተኾንካ ክትውስን ዝገብር መልእኽቲ እየ ዝዛረብ ዘለኹ። እምበኣር ነንብቦ። ራእይ ዮሃንስ ምዕራፍ 20 ካብ 11 ክሳብ 15። ዓብዪ ጻዕዳ ዝፋንን እተቐመጦን ከኣ ረኤኹ። ዮሃንስ እዩ ዝርኢ ዘሎ፣ ኣብ ደሴት ጳጥሞስ ተኣሲሩ ከሎ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኤኹ። መጽሓፍቲ እውን ተገንጸሉ። ካልእ መጽሓፍ ከኣ ተገንጸለ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት። ሞትን ሲኦልን እውን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከኣ ከከም ግብሮም ተፈርዱ። ሞትን ሲኦልን እውን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ። ኣብዛ መጽሓፍ ህይወት ናይቲ ገንሸል ተጻሒፉ ዘይተረኽበ ዘበለ፣ ሽሙ ዘይተመዝገበ ብምሉኡ ናብ ቀላይ ሓዊ ተደርብዩ። ከቢድ መልእኽቲ እዩ። ተጠንቂቕና ንስማዕ። እግዚኣብሔር ክዛረበና እዩ። ንጸሊ። ቅዱስ ኣቦ፣ ሎሚ ንቓልካ ዝለመዶ ህዝቢ ልቡ ተሪር፣ ብሓጢኣት ዝተበላሸወ፣ ብሓሶት ፍልስፍና ድማ ዝተደናገረ ህዝቢ እዩ መሊኡ ዘሎ እሞ፣ በዚ ቃልካ እግዚኣብሔር ኣምላኽ ነቲ ተረረ ልቢ ክትሕምሽሾ፣ ነቲ ተጎልበበ ብሓሶት ትምህርቲ ድማ ዝተኸበበ ኣእምሮ፣ ዝዓረደ ሓሳብ፣ ምስ ፍልጠት ኣምላኽ ዝጻላእ ከተውድቖ፣ ዘስተውዕል ልቢ ድማ ክትህብ፣ ሎሚ በዚ ቃልካ ክትዛረበና ብሽም የሱስ ክርስቶስ ይጽሊ ኣለኹ። ልብኻ፣ ልበይ፣ ልብኺ ንኣምላኽ ዝፈርህ ኮይኑ ክርከብ ሕጂ ብሽም የሱስ እጽሊ ኣለኹ። ጎይታ ተዛረበና፣ ሰምዕ ልቢ ድማ ሃበና። በቲ ትዛረበና ዘበለ ድማ ናብ ውሳኔ በጺሕና ህይወትና ብትኽክል ብፍርሃት እግዚኣብሔር ምምራሕ ክንክእል ርድኣና። እዚ ኩሉ ድማ ብጸጋኻ እዩ ዝኸውን እሞ ጸጋኻ ይደግፈና። ኩሉ ክብሪ ንዓኻ ይኹን በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ኣሜን። በዛ ሰዓት እዚኣ ድማ ጎይታ ብሕማም ዝሽገሩ፣ ኣብ ማእሲ ዝወደቑ፣ ብረስኒ ብዝተፈላለየ ዝጭነቑ ኢድካ ክትዝርግሓታ ጎይታ፣ ፈውሲ ክኸውን፣ ብድድ ምባል ክከኣል፣ ምሕዋይ ክኸውን ኢድካ ክትዝርግሕ፣ ተሓያል ቅልጽምካ፣ ኩሉ ከኣልነትካ ኣብ መንጎኦም ክርከብ፣ ሎሚ ምሕረትካ ክበዝሕ ከኣ ይጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ትፈልጡ ዲኹም፣ ኣብ መጨረሽታ ዝኸውን ፍርዲ እዩ ኣብ ራእይ ዮሃንስ ምዕራፍ 20 ተጻሒፉ ዘሎ። ናይ መጨረሽታ ፍርዲ። መቸም ቤተ ክርስቲያን ብንስሓ ካብ ሞት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀታት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘለኣለም ፍርዲ ትኣምን እያ። እዚ ኣብ ዕብራውያን ምዕራፍ 6 ፍቕዲ 1ን 2። ስለዚ ፍርዲ ኣሎ። እዚ ፍርዲ እዚ ናይ መወዳእታ ፍርዲ እዩ፣ ናይ ጻዕዳ ዙፋን ፍርዲ። እቲ ጻዕዳ ጽድቂ፣ ብጽድቂ እዩ ዝፈርድ ኣምላኽ እሞ ናይ ጻዕዳ ዙፋን ፍርዲ ኢልዎ ኣሎ። ኣብ ዙፋን ተቐሚጡ ክፈርድ እግዚኣብሔር። እቲ ተቐመጦ ኢልዎ ዘሎ ዘይረአ ስለ ዝኾነ እዚ እዩ ክብሎ ኣይከኣለን። ምድርን ሰማይን ካብ ገጹ ከም ዝሃደሙ፣ ቦታውን ከም ዘይተረኽበሎም፣ ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ረኢኹ። ስለዚ ኣብ ምድሪ ተቐቢሮም ዝጸንሑ ምዉታት ተሲኦም። ሽዑ መጽሓፍቲ ተገንጺሉ። ካልእ መጽሓፍ ድማ ተገንጺሉ። ምናልባት ረእዮ እስከ ኣብቲ መጽሓፍ ህይወት ሽምና እንተበልዎስ ኣሎን የለን ከረጋግጾ፣ ክምስክረሎም። ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። ህያዋን ዝጸሓፍሉ፣ ህይወቶም ዳግም ብክርስቶስ ዝተለወጠ፣ ሕድገት ሓጢኣት ዝረኸቡ። እቶም ምዉታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም ተፈርዱ። ደሓርከ ባሕሪ ድማ ነቶም ኣብኣ ዘለዉ ምዉታት ወፈየ። ኣብ ባሕሪ ጥሒሎም ብመርከብ እናኸዱ ድዩ? ብዝተፈላለየ መንገዲ ሰብ ዘጥሓሎም ድዩ? ወይ ድማ ከም ገለ ብድንገት ዝጠሓሉ ድዮም? ብምሉእ ባሕሪ ክትውፍያ። ዋላ ተበታቲኑ ዓሳ በሊዕዎ ዝጸንሐ ስጋኦም ከም እንደገና ክትውፍያ እያ ብትእዛዝ እግዚኣብሔር። ሳልሳይ፣ ሞትን ሲኦልን ከኣ እቶም ናይ መወዳእታ ኣባታቶም ዘለዉ ምዉታት ወፈዩ። ስለዚ ነፍሲ ወከፎም ድማ ከከም ግብሮም ተፈርዱ። እግዚኣብሔር ቅኑዕ ፈራዲ እሞ ከከም ግብርኻ ዝፈርድ ኣምላኽ እዩ። እታ ዝገበርካያ ከምኣ። እታ ኣብ ብሉይ ኪዳን ዓይኒ ክንዲ ዓይኒ፣ ስኒ ክንዲ ስኒ፣ ሕበጥ ኣክንዲ ሕበጥ፣ ነፍሲ ኣክንዲ ነፍሲ ዝበሎ ቅንዕና ናይ እግዚኣብሔር እዩ ዘመልክት። ስለዚ እዚ እቲ ካልኣይ ሞት እዩ ኢልዎ። እዚ ኩሉ ሰብ ዝሞቶ ሞት ዕረፍቲ እዩ፣ ምግልጋል እዩ። ግን ድሕሪ ሞት ዘሎ ፍርዲ ወይ ንህይወት ወይ ንኻልኣይ ሞት ሓደ እዩ። ሰብ ሞይቱ ኣይተርፍን እዩ፣ ንዘለኣለም ዝነብር ፍጥረት እዩ። ስለዚ ኣብ ቀላይ ሓዊ ክድርበዩ እዮም ኢሉ። ዝኾነ ይኹን ኢሉ ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበ። ተሕዝን እዩ። ቅድሚኡ እንተ ደኣ ኣንቢብናዮ ኣብ ምዕራፍ 19 ራእይ ዮሃንስ፣ እንደገና ምዕራፍ 20፣ እቲ ጸረ ክርስቶስን እቲ ሓሳዊ ነቢይን ሰይጣን ድማ ንብዘላ ዓለም ዘስሕት ንየሩሳሌም ክወርር ንኹሎም ህዝቢ ጎግ ማጎግ ምስ ኣከቦም ሓዊ ካብ ሰማይ መጽያ ስለ ትልቕምጾ ናብ ገሃነብ ናብቲ ጸረ ክርስቶስን ናብቲ ሓሳዊ ነቢይን ዝኣተውዎን ተደርበይዎን ክድርበዩ፣ ኣብ መጨረሻ ድማ ምዉታት ናይ መወዳእታ ፍርዲ ክወሃቦም እዩ። እምበኣር መጽሓፍ ህይወት ናይ መን እዩ? ናይቲ ገንሸል እዩ። ሰሚዕኩማ ዶ? ናይቲ ገንሸል እዩ። መን እዚ ኣብዚ መጽሓፍ እዚ ኣብዚ ራእይ ዮሃንስ እተሓርደ ገንሸል ኢልዎ ዘሎ? ንሱ የሱስ ክርስቶስ እዩ። ኣብ ወንጌል ዮሃንስ ምዕራፍ 1 ቁጽሪ 29 እንድሕሪ ርኢኹሞ እንታይ ዝብል ኣለዉ መሲልኩም? ዮሃንስ መጥምቕ ንየሱስ ክርስቶስ ካብ ማዕዶ ምስ ረኣዮ ክመጽእ ናብኡ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ ኣመልኪትዎም ነቶም ህዝቢ። "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ፣ ካብ ኣምላኽ ተላኢኹ ዝመጸ ከም ገንሸል ዝሕረድ።" ምኽንያቱ እቲ ናይ ብሉይ ኪዳን ኣብ ክንዲ ሓጢኣት ዝስዋእ ዝነበረ ገንሸል፣ ሕጂ ግን የሱስ ክርስቶስ ንሱ መወዳእታ ክገብረሉ ባዕሉ ገንሸል ኣምላኽ ኮይኑ ክሕረድ ከም ዝመጸ ዮሃንስ ጽሒፉ ኣሎ። ዮሃንስ ኣብ ምዕራፍ 1 እዚ ቃል እዚ ተዛሪብዎ ኣሎ። "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ።" ካብ 26። እንታይ ኢሉ ኣሎ? እንሆ ዮሃንስ ድማ ኣነ ብማይ እጥምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ስራኽ ኣስኣኑ ንምፍታሕ እኳ ኣይበቅዕን ኢሉ መለሰ። እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ከሎ ንጽብሒቱ ዮሃንስ ንየሱስ ናብኡ ክመጽእ ከሎ ረኣዮ እሞ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ፣ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ ኢሉ መስኪሩ። ድሓር የሱስ ክርስቶስ ኣብ መስቀል ቀራንዮ ተሓሪዱ ደሙ መሰብሰሰ ምእንታይን ምእንታኻን ምእንታኽን። ኣብ ራእይ ዮሃንስ ምዕራፍ 5 ፍቕዲ 6 ስጋዕ 10 ዘሎ ከምዚ ይብል፣ ኣብ ማእከል እቲ ዙፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ዓይንን ኣለውዎ። ንሳቶም ከኣቶም ናብ ብዘላ ምድሪ እተላእኩ ሸውዓተ መናፍስቲ ኣምላኽ እዮም። ንሱ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዙፋን እተቐመጠ ወሰዶ። ነቲ መጽሓፍ ምስ ወሰዶ ኸኣ እቶም ኣርባዕተ እንስሳን እቶም 24 ሽማግለታትን ነፍሲ ወከፎም መሰንቆን ዕጣን ዝመልአ ጽዋዕ ወርቅን ሒዞም፣ እዚ ድማ ጸሎት እቶም ቅዱሳት እዩ፣ ኣብ ቅድሚ እቲ ገንሸል ተደፍኡ። ተሓሪዱ ዝነበረ ዝመስል። ንሳቶም ከኣ ተሓሪድካስ፣ እቲ ኣብ መስቀል ምስቃሉስ ከም ምሕራድ ቆጺርዎ ኣሎ። ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ፣ ነቲ መሓትም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ይብለና። እግዚኣብሔር ይመስገን። እምበኣር እቲ ሓጢኣት ዓለም ከርሕቕ ስጋ ለቢሱ ዝመጸ ገንሸል ኣምላኽ ከም ዝሕረድ ገንሸል ናብ መስቀል ተኸብኪቡ ስለይን ስሌኻን ስሌኽን ተሓሪዱ ደሙ ፈሲሱ ብደሙ ንኹሉ ነቲ ንእሽቶ ነቲ ዓቢ ንኹሉ ነቲ ንዕኡ ዝቕበል ብኡ ኸኣ ዝኣምን ሕድገት ሓጢኣትን ህይወት ዘለኣለምን ሂቡ እዩ። ስለዚ ካብ ብሉይ ኪዳን ኣትሒዙ እዚ ገንሸል እዚ ከም ዝሕረድ ተዘሪቡሉ እዩ። ትፈልጡ ዲኹም? ኣዳምን ሄዋንን ምስ ወደቑ ኣብ ዘፍጥረት ሳልሳይ ምዕራፍ ቁጽሪ 21 ጥራዮም ስለ ዝነበሩ ደበሎ ገይሩ ኸደኖም ኢሉ። ደበሎ ቆርበት በጊዕ፣ ቆርበት እንስሳ እዩ እሞ፣ ንጹህ እንስሳ እዩ እሞ፣ ካበይ ኣምጺእዎ? መን እዩ ሓሪድዎ? እግዚኣብሔር ድሮ የሱስ ክርስቶስ ቅድሚ ምስራት ዓለም ዘዳለዎ ገንሸል ኣምላኽ ኣብኡ ንርኢ። ዘፍጥረት ሳልሳይ ምዕራፍ ቁጽሪ 21። ኣብ ዘጸኣት 12 ካብ 1 ስጋዕ 10 ደቂ እስራኤል ካብ ግብጺ ክወጹ ከለዉ ሓደ ጎደሎ ዘይብሉ ኣበር ዘይብሉ ገንሸል ሓሪዶም ልዳውቶም ክለኽዩ ዝነገሮም እዚ ገንሸል እዚ ምሳሌ የሱስ ክርስቶስ እዩ። ኣብ ዘሌዋውያን ምዕራፍ 1 ካብ 1 ስጋዕ 10 ጎደሎ ዘይብሉ ንመስዋእቲ ሓጢኣት ንምሕራር ኣምጽእ ክብል ከሎ ንርኢ። ዘሌዋውያን 16 ካብ 15 ክሳዕ 18 ሓደ ድቤላ ጎደሎ ዘይብሉ ንመስዋእቲ ሓጢኣት ክቐርብ ከሎ ስለ ህዝቢ ንምትዕራቕ፣ ንሱ ድማ ናይ ክርስቶስ ምሳሌ እዩ። ኣብ ዘኍልቍ 19 ሓንቲ ኣበር ዘይብላ ጣላ ማለት ቀያሕ ላም ኣምጽእ እሞ ኣብ ኣፍ ከተማ ሰዋኣያ፣ ኣሕርራ፣ ሓሙኽሽታ ድማ ኣብ ማይ ነጺግካ ነቲ ህዝቢ ንሕድገት ሓጢኣት ንጸጎ ዝበሎ ናይ የሱስ ክርስቶስ ምሳሌ እያ። እዚኣ ላም እዚኣ ኣብ ሉቃስ 15 እቲ ጥፉእ ወዲ ምስ ተመልሰ ናብ ኣቦኡ፣ ኖ ወደይ ጠፊኡ ነይሩ፣ ተረኺቡ፣ ሞይቱ ነይሩ፣ ሓውዩ፣ ስብሕቲ ላም ሓሪድና ንሕረድ ንተሓጎስ ዝበሎ ናይ የሱስ ክርስቶስ ምሳሌ እያ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ዝተሓርደ ገንሸል ኣብ ትንቢት ኢሳያስ ከ ተነጊሩሉ ዶ? ትንቢት ኢሳያስ 53 ካብ 4 ስጋዕ 9፣ ብሓቂ ንሱ ንሕማምና ጾሮ፣ ንስቓይና ድማ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና፣ ኩላትና ከም ኣባጊዕ ተባረርና። ነፍሲ ወከፍ ነናብ መንገዱ ዘንበለ፣ እግዚኣብሔር ግና ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን ምስ በለ፣ ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን ይብለና ቃል እግዚኣብሔር። ስምዑ፣ ካብ ብሉይ ኪዳን ብምሳሌ ዝጸንሐ እዩ። እቲ ኣብርሃም ንወዱ ክስውኦ ንይስሐቅ ናብ ከረን ሞርያ ክኸይድ ከሎ ወዱ ሓቲትዎ ይስሐቅ፣ "ኣቦ፣ እቲ ዕንጨይቲ እንሀ፣ እቲ ሓዊ እንሀ፣ እቲ ካራ እንሀ፣ እቲ ዝስዋእ ደኣ ኣበይ ኣሎ?" ምስ በሎ፣ "እግዚኣብሔር ክሓልዮ እዩ" ኢልዎ። ትፈልጡ ዲኹም? ኣብቲ መሰውኢ ንወዱ ክስውኦ ካራ ወስ መሰበለ፣ "ግደፍ" ኢልዎ እግዚኣብሔር። "ንዓይ ከም ትፈርሕ ሕጂ ፈሊጠ ኣለኹ። እምበኣር ኣክንድኡ ብድሕሬኻ ግልጽ በል" ኢልዎ። ግልጽ እንተበለ ገንሸል ጸኒሕዎ። "ንዕኡ ኣብ ክንድኡ ሰዋኣዮ" ኢልዎ። ክርስቶስ ኣክንዳይን ኣክንዳኸትኩምን ክስዋእ ዝመጸ መን ኣዳልይዎ? እዚ ኣብርሃም ዝሰውኦ እግዚኣብሔር። ንሱ ድማ ምሳሌ ክርስቶስ ኮይኑ ጸኒሑ ኣሎ። ስለዚ ብደሙ ናይቲ ተሓርደ ገንሸል፣ ብደሙ ሕድገት ሓጢኣት ክንረክብ የሱስ ተሓሪዱ። ኣብዚ ገንሸል ዝተሓረደ ኣብቲ ናቱ መዝገብ፣ ንሱ ድማ መጽሓፍ ህይወት ተባሂሉ ዘሎ፣ ብየሱስ ኣሚንካ፣ ብደሙ ተሓጺብካ፣ ሕድገት ሓጢኣት ረኺብካ፣ ውሉድ ኣምላኽ ምስ ተባሃልካ፣ እግዚኣብሔር ብዝህቦ ስም ተመዝጊብካ እንተ ዘየሊኻ፣ ምስዞም ኣብ ቀላይ ሓዊ ዝድርበዩ፣ ኣብቲ መጽሓፍ ተጻሒፉ ብዘሎ ግብሮም ዝፍረዱ ኮንካ፣ ኮንኪ ክትርከብ ኢኺ። እዚ ኣሉ ክትብሎ ዘይከኣል ሓቂ እዩ። ስለዚ እዚ ኣብ ዘፍጥረት 22 ካብ 7 ክሳብ 14 ዘንበብናዮ፣ ኣብርሃም ኣብ ክንዲ ይስሐቅ ዝሰውኦ ገንሸል ንሱ ምሳሌ የሱስ ክርስቶስ እዩ። ኣክንዳያን ኣክንዳኻን። ሰብ ተሓሪዱ ሓራ ከውፅእ ኣይክእልን እዩ። ደም ሰብ ምናልባት ምድሪ ሓራ ይገብር ይኸውን። ደም ሰብ ምናልባት ንሓደ መተካእታ ክኸውን ይኽእል። ደም የሱስ ክርስቶስ ናይቲ ገንሸል ግን ሓጢኣት ከርሕቕ፣ ምስ እግዚኣብሔር ኣብ መዝገብ ኣምላኽ፣ ኣብ ዘለኣለም መንግስቲ ኣምላኽ ክትኣቱ ዝገብር ደም እዩ ፈሲሱ። እምበኣር ስምካ፣ ስምኪ ኣብዚ መጽሓፍ እዚ፣ ኣብዚ መጽሓፍ ናይ እዚ ገንሸል ተጻሒፉ ዶ ወይስ ኣይተጻሕፈን? ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡውን ወዲ ሰብ ክስቀል ይግብኦ እዩ እሞ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ብወዱ ዝኣምን ናይ ዘለኣለም ህይወት ኣላቶ። እቲ ብወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይክሪኣን ኢሉ። ስለዚ ህይወት ዘለኣለም ብደም ገንሸል እዩ። ጻድቃን ብመስዋእቲ ብምቕራብ ወይ ድማ ናይ ካልኦት ጻድቃናት ስም ብምጽዋዕ ኣይመጽእን እዩ። ኣብዚ መጽሓፍ ናይዚ ገንሸል ተጻሒፍካ ዶ? ተጻሒፍኪ ዶ? ሕድገት ሓጢኣት ብደሙ ረኺብካ ዶ? ረኺብኪ ዶ? ናይ ዘለኣለም ህይወት ኣላቶ። ብወዱ ዝኣምን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ኣይበጽሕን ኢሉ ብየሱስ ክንኣምን፣ በቲ ንሱ ዝለኣኾ፣ በቲ ኣምላኽ ንዓይ ንዓኻትኩም ንምድሓን ዝለኣኸልና ገንሸል፣ እንሆ ሓጢኣት ዓለም ዘርሓቐ ገንሸል፣ ንኹሉ ዓለም ሓጢኣቱ ተሰኪሙ ዝወዓለ መስቀል፣ ብኡ እመን ክትድሕን፣ ብኡ እመን ኣብ መጽሓፍ ህይወት ኣብቲ ናይቲ ገንሸል ክትምዝገብ። ስለዚ እዚ ኣብ ወንጌል ዮሃንስ 5ይ ምዕራፍ ካብ ሞት ናብ ህይወት ምስጋር ብኡ ብምእማን እዩ ዝፍጸም። ኣብ ዮሃንስ 11፣ "እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ ድማ ብኣይ ዝኣምን ንዘለኣለም ኣይክመውትን እዩ" ኢሉ ተስፋ ሂቡ ኣሎ እሞ ብኡ ንእመን። እግዚኣብሔር ተመስገን ይኹን። እምበኣር ኣብ ወንጌል ዮሃንስ፣ ስለምንታይ ወንጌል ዮሃንስ ተጻሒፉ? የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክንኣምንን ኣሚንና እውን ብስሙ፣ ብኻልእ ስም ኣይኮነን፣ ብናይ ጻድቃናት ስም ወይ ብናይ ዝኾነ ስም ኣይኮነን፣ ብስሙ ህይወት ክትረኽቡ እዩ እተጻሕፈ ይብል ወንጌል ዮሃንስ ምዕራፍ 20 ካብ 26 ክሳዕ 31። እምበኣር ሃዋርያ ዮሃንስ ብስሙ ብምእማን ህይወት ዘለኣለም ከም ንረክብ ካብ መዝገበልና፣ ሎሚ እዚ ክርስቶስ ምእንታይን ምእንታኻትኩምን ከም ተሓርደ ገንሸል ኮይኑ ኣብቲ መዝገቡ ክጽሕፈና፣ በጻብዕ ኣምላኽ ክንጽሓፍ ዕድል ዝሃበና እግዚኣብሔር፣ ነዛ መዓልቲ እዚኣ ክንጥቀመላ ሎሚ ኣእምሮ ይሃብኩም፣ ሎሚ ኣእምሮ ይሃብኪ። ወዲ ኣምላኽ ዘለዎ ህይወት ኣለዎ። ወዲ ኣምላኽ ዘይብሉ ህይወት የብሉን። ምኽንያቱ እዛ ህይወት ዘለኣለም ኣብ ወዱ ገይሩ እዩ ሂቡና ወይ ሰዲድልና። ቀዳማይ መልእኽቲ ዮሃንስ 5ይ ምዕራፍ ካብ 11 ክሳዕ 13 እንታይ ድዩ ዝብል? ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ እሞ፣ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ። ወዲ ኣምላኽ ዘይብሉ ህይወት የብሉን። ንስኻትኩም ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ እየ እዚ ዝጽሕፈልኩም ዘለኹ ኢልዎም ዮሃንስ ነቶም ዝለኣኸሎም ሰባት። ስለዚ ወዲ ኣምላኽ ኣለካ ዶ? ሃይማኖት ኣለካ ዶ ይበልኩኻ። እንታይ ሃይማኖትካ ኣይበልኩኽን ወይ ኣይበልኩኻን። ወዲ ኣምላኽ ኣብ ውሽጥኻ ተቐቢልካዮ ዶ? ብመንፈስ ኣብ ውሽጥኻ ኣትዩ ለዊጡካ ዶ? ህይወት ሂቡካ ዶ? ሕድገት ሓጢኣት ረኺብካ ዶ? ንዓይ ንሓጥእ ምሓረኒ፣ ኣንጽሃኒ፣ ብደምካ ሕጸበኒ ኢልካ ጸዊዕካዮ ዶ? ጸዊዕክዮ ዶ? መንፈስ ቅዱስ ምስክር እዩ እሞ ዝምስክረልካ ንሱ እዩ፣ ሰብ ኣይኮነን። ኣብ ውሽጢ ይኣቱ፣ ይልውጠካ፣ ሕድገት ሓጢኣት ድማ ይህበካ። ስለዚ እግዚኣብሔር ተመስገን ይኹን። ስምካ ኣብ መጽሓፍ ህይወት ተጻሒፉ ዶ? ተኣምራት ስለ ዝገበሩሲ ኣብ ሉቃስ ምዕራፍ 10ስ ብስምካ እምበር ኣጋንንቲ ይግዝኡና ኣለዉ ኢሎም ተሓጒሶም መጺኦም። ኖ፣ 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 ከምኡ ይኮነን ኢልዎም። ኣጋንንቲ ስለ ተገዝእልኩም በዚ ትተሓጎሱ፣ ስምኩም ኣብ ሰማይ ኣብቲ መጽሓፍ ናይቲ ገንሸል ስለ ተጻሕፈ ደኣ በዚ ኣዚኹም ተሓጎሱ እምበር መናፍስቲ ስለ ተመልኩልኩም በዚ ኣይትተሓጎሱ። እሞ ኣጋንንቲ ስለ ዘውጻኻ ድዩ? ኖ። ሕሙማት ስለ ዝሓወዩ ብኣገልግሎትካ ድዩ? ኖ። ብስሙ ሕድገት ሓጢኣት በቲ ደሙ ምንጻህ እንተ ደኣ ረኺብካ ጥራይ። ኣብ ኤፌሶን ምዕራፍ 1 ፍቕዲ 7ን 8ን ብደሙ ማለት ከምቲ ሃብቲ ጸግኡ ሕድገት ሓጢኣት ኣለና ይብል። ስለዚ ብደሙ ምንጻህ ንረክብ። እቲ ደም ናይቲ ገንሸል ንምንጻህና ብቑዕ እዩ። እምበኣር ስመን ኣብ መጽሓፍ ህይወት ተጻሕፋ በዓል ኤዎድያ፣ በዓል ስንጥኬ ክምዕድ ከሎ ሃዋርያ ጳውሎስ ኣብ ፊልጲ 4ይ ምዕራፍ ተጻሒፉ ኣሎ። ስለዚ ኣብ ራእይ ዮሃንስ 3 ቁጽሪ 5 ንየሱስ ኣሚንካ ተኣመኖ ኣብ ቅድሚ ሰብን ኣብ ቅድሚ ኩሉ እናረኣየ እናሰምዐ እንታይ ኢሉ? እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ናይ ጽድቂ ምሳሌ እዩ ጻዕዳ ክዳን። ኣነ እውን ንስሙ ካብ መጽሓፍ ህይወት ኣይክፍሕቆን እየ። ኣብ ቅድሚ ኣቦይን ኣብ ቅድሚ መላእኽትን ድማ ንስሙ ክእመኖ እየ ኢሉ ኣብ ራእይ ዮሃንስ 3ይ ምዕራፍ ፍቕዲ 5 ተዛሪቡ ኣሎ። እምበኣር ብመሰረት እዚ ጽሑፍ እዚ ኣብቲ ናይቲ ገንሸል መጽሓፍ ህይወት ክትጽሓፍ፣ ክትጽሓፊ፣ ናይ ኣምላኽ ህይወት ክትህልወካ፣ ክህልወኪ ትደሊ ዲኻ? እዛ ህይወት እዚኣ ምስ ወዱ ምስ የሱስ ክርስቶስ ከም ዘላ ድሮ መስኪረ ኣለኹ። እቲ ሕቶ ንወዲ ኣምላኽ ነቲ ህይወት ምስኡ ዝኾነት ብእምነት ኣብ ህይወትካ ተቐቢልካዮ፣ ተቐቢልክዮ እንተ ደኣ ኾንኪ፣ ሕጂ ሽሙ ጸዊዕካ ካብ ሓጢኣትካ ብደሙ ተሓጸብ፣ ንዓይ ንሓጥእ ኣንጽሃኒ ኢልካ ጸውዓዮ። ወእግዚኣብሔር ጎይታ ሰማይን ምድርን ከም ዘለኽዎ ናባኻ መጽእ ኣለኹ። በቲ ኣብ ቀራንዮ ዝፈሰሰ፣ በቲ ተሓርደ ገንሸል፣ ስለ ሓጢኣተይ ዝሞተ፣ ብኡ ብደሙ ከተንጽሃኒ፣ ናትካ ክትገብረኒ፣ ሓጢኣተይ ይቕረ ክትብል፣ ውሉድካ ክትገብረኒ፣ ኣብ መጽሓፍ ናይቲ ገንሸል ክትጽሕፈኒ፣ ሽመይ ኣብኡ ክርከብ ደልየ ኣለኹ ኢልኩም ንእግዚኣብሔር ብምሉእ ልብኹም እንተለሚንኩሞ ክገብረልኩም እዩ። እምበኣር ናይ መጨረሻ መን እዩ ናብቲ ካልኣይ ሞት፣ ንሱ ኸዓ ናብቲ ቀላይ ሓዊ ዝድርበ? ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ረኢኹ። መጽሓፍቲ እውን ተገንጸለ፣ ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም ትፈርዱ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበ። ራእይ ዮሃንስ 20 ካብ 12 ክሳብ 15 ዘንበብና። እቶም ኢሉ ኣብቲ ናይቲ ገንሸል መጽሓፍ ህይወት እተጻሕፉ ደኣ እምበር ገለ ርኽሰት ወይስ እቲ ዘፈንፍን ሓሶትን ዝገብር ዘበለ ኸዓ ናብኣ ከቶ ኣይከኣቱን እዩ ኢሉ ኣብ ራእይ ዮሃንስ 21 ፍቕዲ 27 ተዛሪብዎ ኣሎ። እምበኣር ኣብ ራእይ ዮሃንስ ሓሙሽተ ግዜ መጽሓፍ ህይወት ናይቲ ገንሸል ኢሉ ጠቒሱ ኣሎ እሞ ኣብዚ መጽሓፍ እዚ ክትጽሓፉ ኣምላኽ ይደግፍኩም። ሎሚ ጸውዕዎ ክረድኣኩም እዩ። እምበኣር ንሕሙማት ክጽልየ ዝወደሓንኩም መልእኽቲ ሓሊፉ ኣሎ። ሕጂ ድማ እቲ ክርስቶስ ደሙ ዘፍሰሰልኩም ሕማምኩም ድማ ወሲድዎ እዩ እሞ ንጸሊ፣ እመኑ። ኣብቲ ዝሕመኩም ኢድኩም ኣንብሩ። ጎይታይን ኣምላኸይን፣ በዛ ሰዓት እዚኣ ብየሱስ ክርስቶስ ስም ህዝብኻ ኣብ ቅድሜኻ ኣሎ። ሓሚሙ፣ ተደኒሱ፣ ኣጋንንቲ ይጻወትሉ ኣለዉ እሞ ሕጂ ኢድካ ዘርግሕ ጎይታ፣ ብስም እቲ ቅዱስ ወድኻ የሱስ፣ ብደም ናይቲ ገንሸል ሕጂ ምሕዋይ ሕሙማት፣ ሕጂ ትእምርትን ተኣምራትን ክኸውን፣ ሕጂ ምንጋፍ ክኸውን፣ ሕጂ መርገም ክስበር፣ ሕጂ ሕማማት ክቕንጠጥ፣ ናይ ደም ሕማማት፣ ካንሰር፣ ኤድስ፣ ናይ ኣጋንንቲ ሕማማት፣ ማእሰርቲ፣ ኣርዑት ብየሱስ ክርስቶስ ኢዶም ኣብ ዘንበርዎ ራዕ ኢሉ ክነድድ፣ ክብንቆስ፣ ክእለ በየሱስ ክርስቶስ ኪድ፣ ልቐቕ፣ ውፃእ በየሱስ ክርስቶስ ስም። ጎይታ ኢድካ ስለ ዘንበርካሎም፣ ስለ ዝፈወስካዮም፣ ስለ ዘድሓንካዮም ይባርኸካ ኣለኹ። ብስም እቲ ቅዱስ ወድኻ የሱስ ትምህርቲ ተኣምራት ስለ ዝኾነ ተመስገን። ተስኡ፣ ዘይትገብርዎ ግበሩ። ድሮ እግዚኣብሔር በጺሕኩም ኣሎ። ክብሪ ንኣምላኽ ይኹን። ኣሜን። የሱስ።